نفسهم نحجز كيف ارسم عبيدنا يزلو سرايهم تفوسهم عبيدنا يزلو عبيدنا يزلو عبيدنا حدش ديون عانا ويهويتا فخر واج قدامو اندرا عزر جيت مالت ما سكروا سكرة حليلهم يقولون ادفقوا إريترا أبي أبي الله الجزء أبي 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 الله الجزء أبي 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 لبركو إنو حسابهم تدري الساعات معرضت ختمنو قلايو بزعبت وحوين نليلهم قريو كم زخر رحيقهم قوقيرهم بلايو الفتواتهم عبيدنا عنديو حيدتهم كنت عرب لهم ذات عاسو حيدهم كيبهم حج عليهم نسفرسو عبيدنا يوزلو إلا والتواصل عبيدنا يوزلو سرايهم تفوزو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو ودي يتصورنا بريوز السعر كواج واج هوي هويتا يبلالو مري سكتر عقلي قريب يوقوه عبيدنا يوزلو إلا والتقوصم عبيدنا يوزلو سرايهم نفوسو الطايب والله الطايب نحنا زي نغلو يلا انتم يلا نحنا زي نغلو عبيدنا يوزلو وسنو معقلو درت حيرك تزبلو كم تزدينا يوم ولا مساقلو أورينا مدر بايتا يتصقر مالو نصنع حسبية عقلي تعمقيتنا حدا عطلال كرعاتنا عبيدك يوزلو عبيدكم بصلاة عبيدك يخوت صحيكم عبيدك يوزلو عبيدك بصلاة عقلي يخوت صحيكم واو سلام تخاتلتنا هذا القناه كما تكونوا صبوك تكونوا ناي وتر تمنيتنايو سرح يا رسيعتني زاناي زادر فزياناي بحكي It's a very powerful song زي مخفت زي تقمل درفتات درفي يكون نزي اكل نايت تحستيو قال كابت زبلت اكفال نايت فيديو نايت زغبر دما ابز درفي سفيرو زلو نايلو مارس دما ناي بحكي اقدا صار استكرينا بعالم درجه خنجمرينا دحريو دما نبزو بانا خلمتينا اقدا سمساتن بسلو كنتا زخيت كنرينا لايك مقبار سبورت مقبار حساب موداتا مساي مصنع دما دغفكم ايتوقدلو سبسكرايب قبرونا بالكم مجمريا بز عبيت ايفنت. The Trump administration has dismantled Power Africa, a U.S. initiative to increase electricity supply in Africa after more than a decade of work. Almost all of Power Africa's programs have been listed for termination and the majority of its staff fired. For more on this, let's bring in Bloomberg's Matthew Hill, who is in Cape Town with us. So Matthew, talk to us a bit about Power هذا بأمريكا بزمن جو بايدن باور أفريكا لتشن مبرحتن مئتاو تبايلو ناي كندي بليون بروجكت ناب أفريكا ناي إلكتريك أكسس نمعباي أمريكان كالو ثقراتن بحادو قينو كسرحو تبايلو زنبري دونالد ترامب تاجروا قتيلو ناب أفريكا زخون يخون بروجكت يبلون دونالد ترامب زخون يخون ناب أفريكا حجز USA تا يقدسو ولا قلي يقدسو ولا ناي لتشا يقدسو ولا ناي قلي سلازي أب دونالد ترامب تسقعت خيز زنبرت حجر كلها حدا قاكوت كمخانينا نرزالنا زخا نافريكا زبلت أي سوري نافريكا زي تزبلت أي نعي سلمتاي أبقر أب نفسخات أمامين كات كيد لك نخندي جزي خات تجربيت كاتس أجيك لمين كات كيد أمين نا أفريقيا بس حبا جد رغبة بعلمانين بعل إثيوبيا نيجيريا كينيا زخول بليونات رغبو أنت عند لو تنسي لهم تاريخا كم تزدل لي كونن بالشونا ترى بلا أسفيعك بالغل سمعوا وجهي أنت كهوني زود دايز Africa and what is behind this move and the timing of it? Thanks very much, Jen. Power Africa was initiated more than a decade ago under the Obama administration and basically targeted to help
create an additional 30 gigawatts of electrical energy in Africa, which is the place in the world which has the greatest lack of electricity. We're talking about 600 million people who don't have access. So it was really set up to كم نريد لنا تي ني إلكتريك أب كبابي نت مليونات زب أفريقيا إلكتريك نزيبلو إلكتريك نمتاوك أن مخندي عمتاز جمرة تبغسوي نيرو حساب حجي زترعي فلوي نجار يلن حقنا مزرعة فلوي زمت أوتس إتكاوزرعنا يلن كمان نبلو أجندة تاتنا جبرو نبل شونا نخالن زتكم زنبرة يزخون سلزي كيدلو أزقو داي زدما نبزحات هجرات رعدن سنبادن فتير زلي نابنة لكن حداش حنتي ريبورت زرانا the US government gave more than 1 billion in aid to Ethiopia. Ethiopia زبال هاجر أب إسران سلستاني زبلكم زلقوا تحركيناتنا تجري مستوى الدم علتيو. أول حاسرت حدا وعلى بريتوريا تفرمي أب إسران كلتن دحريو حدا بليون زخون دولار ني من محضرنا دونالد ترامب أبي أحمد كم زهبوه. إذا كان زب زيت را دبلهم زنا بريخت فلت زلكم. سترى يجنا يكونن ولا ون يوكي ونتيجة لو حاجة ستوك تبلهم خانين نرزلنا. سلازي حدا بليون كاب يوكي كركب كله كاب أمريكا كركب كله كاب يوروز بهالهجر 100 إسرائيل كلتن مليون كم زرخبة كاب يوكي 4 تشعتن كاب تليان 3 كاب جابان 3 كلتن كاب كالوت هجرات ما كلتن 204 مليون نرلنا كاب يو إن 4 مليون كاب كندا 3 مليون كاب جرمن 9 مليون. سلازي أبي زخلو هدي سابا يبلج وي جلملا غير وزلو فلو يقطبا وጭ ወዳ ስለዘሎ ማይኮነን ቢሊዮናት ገንዘብ ሓገ ስለዝዋሃበዩ እዚ ኣብ ልዕልትና IMF ግደፍ ወስናይ በይኒዩ IMF ዝበዘሎ ወርልድ ባንክ ዝበዘሎ ኢማራት ዝበዘላ እዚ ካላርስቲ ካብዞም ኤውሮፓን ኣሜሪካን ዝረኽበ ገንዘብ ጥራይና ንርኢ ዘለና ስለዚ እዚ ገንዘብ እዚ ምስተኣለ ምንታይ ደምፃልኩም ዘለኹም እዛ ኩላ ሓፍከፍ ተብሎም ዝነበረት ኢትዮጵያ እዚ ሓገዝ እዚ ወላ ዓዲ እንግሊዝ ጽነከረየኩም እየ ስለዚ ኩሉ ሰብ እውን ኣስተውዒሉ ክሪኦ ዘሎ مخنياتو قلقل سب نزي نغرات زي سلدير دو زلو بزح سقاتن سكفتان زفطرولو سب كم زلو مردا يدلي نابنت يوكي انكولاي نتستوبو زنبرت حاجه تطو كتبلو مخانا نغيرالا لذي من زياده حاجه يركب نيرو ندريلكا ايثيوبيا تري ولهم كساب 150 مليون اب 13 كاب يوكي رخيبو خمس نبره سلازي يوكي ابزوان زي نزخونت يكون هاجر حاجه كتب كم زي كونت ايثيوبيا دما ني افريكا تبو زنبرت حاجه تطو كتبلو مخانا يا تنغيرو زلو كل زين ريو زلنا هذا نجاري إنديكيز قبلك إذا كله ترى زبلهم زنبرة إذا جنزب سكنكتيو أبي زعجر جروز ولا دم إذا كله جنزب تتعليو نتقط طبعا يتهجر كما يجري هندل كجبرايو بخماي كعليه يخل وانا يتوز جنزب زي نتقط طبعا أكيد أسينير نتشوز قبرز نبرة كتماتات تنقلن حاجة زينيرو إذا كله جنزب نحر نقيسو ما مستزل لو بوليتيكا وسجم كنا من تاي ساعة تخفتر كم زخل مجمعات كبيرة يكونن هذا كابو وتاي أب أفريقيا زقبر زول حنت زيارينا شعونا بتوشت أو قدايك نحلفينا የኢፌድሪ ጠቅላይ ሚኒስትር ዶክተር አብይ አህመድ ለይፋዊ ስራ ጉብኝት ሶማሊያ ሞቃዲሾ ገብተዋል። ጠቅላይ ሚኒስትሩ ሞቃዲሾ ሲደርሱ የሶማሊያው ፕሬዝዳንት ሐሰን ሼክ መሐመድ ደማቅ አቀባበል አድርገውላቸዋል። ኦኬ ከምዚ ንሪኦ ዘለና መንግስቲ برايم مينستر اثيوبيا ابي احمد ناب صوماليا ናይ ስራሕ ምብፃሕ ከም ዝገበረ ንሰዓታት ዘቑፀረ ማለት እዩ እዚ ጉዳይ እዚ ድማ ከምቲ ኣካል ናይቲ ኣብ ኣንካራ ዝፈፀምዎ ስምምዕ ነቲ ዘለዎም ሽርክነት ንምቅልጣፍ ወይ እውን ዘለዎም ሽርክነት ንምዕዛዝ ዝግበር ዘሎ ምንቅስቃስ ኢና ንርኢ ዘለና ብኻልእ ዘረርባ ሶማልያን ኢትዮጵያን ዝነበራ ሽግር ፈቲሖም ከም ዘለው እዩ ዝንገር ዘሎ እንታይ ማለት እዩ እዚ ትርጉም እዚ ጉዳይ እዚ ሶማልያ ኣብ መጀመርያ ኣብ መወዳእታ ናይ 2023 أبي أحمد مس سوماليلاند أكل ناي سوماليا نزخونه لولاونت ناي تهجر تحسو ميموراندوم اوف اندرستاندينغ بحر نخرة كبيرة بمبانة فدرال منكسر جيتو مس حدا زوبا ناي سوماليلاند ركب جيرو السوس لد فترة دما دبلوماسياوي أوتا نعمت ملو تنكساقيسو أما وداتا ناي 14 دما أبري أب أنكرا خيدو نزو قداي زقديفو قداي ناي سوماليلاند تقلالا كم تموت كيرو ما مالتي الجرمة مست فدرال منجستي مالي موت منجستي عم زي بلو جنرالات ناتو ولا تي فيلد مارشال ناتو سوماليا زين كسقاسو لبسن كنا كوين احنا كانت فون خلينا دو سراويتو ما تصقيعهم دو كندي مناورا مرحنا سوماليا دما زخول ناب ايرترا زملالسو ناب ግብጽ زملالسون ገለን ዝነበረን ገዲፎም ኣብ ሓደ ቦታ መጽኦም ኣለው እዚ
ንዓና ንኤርትራ ወላ ሓንቲ ትርጉም የብሉ ምክንያቱ ኤርትራ ፍልይ ዝበለ ዝገበረቶ ተበግሶ እውን የለን ነፋሪት ተሰቂሉ ይመፆም ነይሩ ይንግድዎ ኣጆኻ ይብልዎ ነይሮም ክኾኑ ክእሉ መራሕነት ናይ ኤርትራ ናይ ዞባዊ ርግኣት ከም ዘገድሶም ልኡላውነት ናይ ሶማልያ ድማ ዝያዳ የገድሰና ይብሉ ኢትዮጵያውያን ግን ከም ሓደ ዓቢ መስተንክራዊ ዓወት ገይሮም እዮም ዝገልፅዎ ዘለዉ ሶማላውያን ከንታይ ይብሉ ኣለዉ እስከ ክልተ ነገር ክንርኢና መጀመርያ ሶማላውያን ብዛዕባ እዚ ጉዳይ እዚ እንታይ ይብሉ ኣለዉ እስከ ንእሽተይ ሪኣክሽን ናቶም ክንርኢ ገለ ካብቶም ኣክቲቪስትስ ናቶም ንኢትዮጵያ ንሶማልያ ልኡላውነታት ሒዙ ምስ ሶማሊላንድ ርክብ ክገብር ንዝፈተነ የቕረታ ከይሓተተ ኣምፅኡ ኣብ ዓድና ዝገብሮ ዘሎ ከምዚ ውርደተኛ መራሒ ኣብ ሶማልያ ኣጋጢሙ ይፈልጥን እዩ ብምባል ነቲ መራሒ ናቶም ክፃረፍዎ ነቲ ሓሰን ሼክ መሓመድ ማለት እዩ ሼክ ማሕሙድ ንዑ ብጣዕሚ ይፀርፍዎም ከም ዘለዎ ኢና ንርኢ ብዙሓት እውን ከምኦም ምስ ግብፂ ዝነበረና ዝምድና ምስ ግብፅን ኤርትራን ዝገበርናዮ ኣብ ጎንና ደው ኢሎም ዝነበሩ ምሳኹም ኣለና ጆኹም ንዝበሉና ይቕረታ ንዘይበለ ሰብ ኣብ ዓድና ንእንግድ ብምህላውና ዝሕዝን እዩ ንዓና ክኣምን ዝኽእል ንዓና ክቕበል ዝኽእል ክህሉ ይክእልኒ እዮም ዝብሉ እዚ ሕጂ እውን እኮ betray them Abiy Ahmed reckless and unpredictable found in a week እንታይ እዮም ዝብሉ ዘለዉ Abiy Ahmed ነቲ ናይ ሶማልያ መራሒ ድኹም ከም ዝኾነ ፈሊጡ መዝሚዙ ይፃወተሉ ከም ዘሎ እዮም ዝላገፁ ዘለዉ ስለዚ እዚ ንሪኦ ዘለና ሸው ንሶማልያ ኣብ ነዊሕ እዋን ካብተን መሻርክታት ፅቡቅ ክሕግዛ ዝኽእላ ኢላ ዘበገሰቶ ሓድነት ብምፍላይ ቤላ ገይሮም ክፃወቱላ ከም ዝኾኑን ናቱ መጋባርያ ክኸውን ዝኽእል መራሒ ስለ ዘለና ድማ ዝግበር ነገር የለን ኢሎም ብዙሓት ሶማላውያን መረረ ናቶም ከስምዑ ንሰማዕ ኣለና ብወገን ኤርትራ ወላ ሰላማዊ ሰልፊ እውን ተኻይዱ ሓደ ሶማልያ ዴይሊ ዝብል ሪኦሞ ነይሮም ኣብቲ ሆቴል ኣብዪ ኣሕመድ ክምስሓሉ ኢሉ ኮፍ ኢልዎ ዝነበረ ኣብ ጥቅኡ ባሕርና ክሰርቕ ኢሉ ዝመፀ ኣብዚ ዓድና ክቕመጥ ኣይነፍቅደሉና ብምባል ሄቪ ሴኪሪቲ ዓቢ ሴኪሪቲ ከም ዝነበረ ኣብ ሶማልያ እውን ይግለፅ ኣሎ ብሓፈሻ እዚ ስምምዕ ኣብ መንጎ ሰለስቲአን ሃገራት ዝነበረ ዝኾነ ይኹን ዝትንክፎ ነገር ከምዚ የለ ምክንያቱ ሰለስቲአን ሃገራት ልኡላውን ግዛእታዊ ዶብን ናይተን ሃገራት ክኽበር ከም ዘለዎ ዝገልፅ ነይሩ ስለዚ ኢትዮጵያ ልኡላውነት ናይ ሶማልያ ተተቐቢላ ነዚ ሓድነት ናይዘን ሰለስተ ሃገራት ፀገም ዝፈጥረሉ ይኮነን ኦፍኮርስ ኣብዪ ኣሕመድ ነቲ ዝምድና ንምብታኽ ኣነ ገምጋም ናተይ እዚኣ መክሳ ክትሰምዖ ፅንሕ ኢለ ክነግረኩም እየ ስለምንታይ ምዃኑ እቲ ፕሮፓጋንዳ ናቶም መንስማዕ እዮ ኣብዚ The idle Ethiopian port, which is now our issue of development. Assab Port is a vital gateway for both Ethiopia and Eritrea, offering crucial access to regional prosperity and economic growth. The two nations shares various things from the very ancient, but the pessimist government of Eritrea is keeping it all out of national interest of any nation. Ethiopia has the inherent So ሕጂ እንታይ ኢና ንርኢ ዘለና ብክልተ መንገዲ ክንሪኦ ምክንያቱ ኣብ ዝብሎ ጥራይ ደየለ ብኩሉ መንገዲ ምርኣይ የድሊ እዚ ጉዳይ እዚ ያለ ማንም የፖለቲካ ኃይል የትኛውንም አይነት የፖለቲካ ችግር ቢኖርበት ከኤርትራ መንግስት ጋር ተባብሬ ይሄን ችግር እፈታለሁ የሚል ከሆነ አሁንም ስህተት ትክክል አለ ይሄን ምን ሆነ ይሄ የኔ አቋም ነው ኢትዮጵያውያኖች ነገሮችን በዚህ ሚዛን ማየት አለብን በጭፍን ማየት የለብንም ዝም ብለን የፖለቲካ ኃይሎች መጠቀሚያ መሆን የለብንም አይወጣም የትም አያደርስም የተደራጁ የፖለቲካ ኃይሎች ይሁኑ ተራው ዜጋ ይሄን ጉዳይ ሰከን ብሎ ማየት አለበት ቆም ብለን አሁንም ማሰብ አለብን ጦርነት ቀላል ነገር አይደለም ሕጂ እንታይ ዝብሎም ዘሎ እዚ ሓደ ካብቶም ኣብዪ ኣሕመድ ናይ ኣዲስ ኣበባ ንኸያቱ ካብ ኤርፖርት ዝኸልከሎ ኣብ ዝቐረባ መዓልታት እዩ እዚ ኣብዪ ኣሕመድ ንኢትዮጵያ ንኸያቱ ከልኪልዎ ነዚ ሰብ እዚ እንታይ ግን ይብል ኣሎ ዝኾነ ይኹን ሓይል ኣብ ኢትዮጵያ ዘሎ ምስ ኤርትራ ምስ መንግስቲ ኤርትራ ተሻሪኹ ለውጥ ከምፅእ ዝብል ዘሎ ዓብ ጌጋይ ዝፍፅም ዘሎ ምክንያቱ መንግስቲ ኣሜሪካ መንግስቲ ኤርትራ ክእመን ዝኽእል መንግስቲ ኣይኮነን ዝብል ዘሎ you know what you're right ዝኾነ ካብ ኤርትራ ዝተበገሰ ተቃውሞ ድማ ንሱ ዝብላ ዘሎ 10 ዕፅፊ ወሲኹም ራይዋ ዝኾነ ናይ ኤርትራ ፖለቲካዊ ሓይሊ ብመንገዲ ኢትዮጵያ ኣብ ኤርትራ ለውጥ ከምፅእ ዝብል ዘሎ I don't know أنا مجلس على يرخب كلون تعشنات نتعشناتن دون قرنان مجلس قرب لي كلمة مغنياتو تمالي بفلوي إيرتراون بحرقينكا نزبنات شفتيفكا نتي ريفرندمز نتي فدريشنز بهالون تحيزو بحيلو قبيتو مريتانا بحرانجي هزبا يسفلقم زبل زنبري مريتان بحران تقاتا تنتزي كوين هزبا عيد ليناني زبل العمازو اللو نعمتات دما زقصلو
مسو سريحي اي نسو حقي زنبرتن تاني كان يبنسي اسكات لا يبني كدان كدينوني اسمرا مسكتكو بقى ديمقراسي غير كخيد تكبلني يلو زحسب انتلو مجمريا رئيس زي بليو رئيس زلو كم كحسب ايكلني معناته ኢትዮጵያ دليت ابي احمد بحبو ايكونن بوقعي بحر كم زلو زيا سمعوا زيا تراي تريقم درجي بزعبا نا ኢትዮጵያ دليت تاي مخانو نمغماتو كشجركم ايكونن سلازي ابتي قدمي استوسن اوان زغبرو ناي بحري اجندا بحري نقدن يزدلينا بتاريخ بحزبي بقلمله بقمامطا قالنا بجيوغراف زبلو ابو 4 نقطه تقميط نيرو نابنت تاريخاوي የኢትዮጵያ የቀይ ባህር አገዳስነት ابزيا زي يكونت حنت بلا توب زبولت بوينت لا تخاليتي انتي كغبر خم زلو ناي دبلوماسي شطارا انتي كتقام كم زلو የባህር ነታ አጀንዳ ናይ ባሕሪ ብዝላ ዓለክ ሰርሓሉ ምዃኑ ሓንቲ ነይራ I wish I could find that thing ዳርጋ ነቲ ጉዳይ ከመይ ገይሩ ክሰርሓሉ ምዃኑ እቲ I don't think I ገበርዋን ኣሎ መስለኒ I wish I could find it دحن ኣብዚ በእንግሊሽ ከሪኩም ክፍትኒ دحن ተስፋኒ ወስቦ ገይሩ ሳምራዝ ገይርዋ ነይሩ አብይ አሕመድ ከም ስትራቴጂ እንታይ ተጠቂሙ ኣሎ ነዚ ኣፍ ደገ ናይ ባሕሪ ዝብል ዘሎ ብዝለዓለ ደረጃ ክሰርሓሉ ምዃኑ እዚ ኻ እንታዩ ናይ ሶማሊላንድ ናይ ሶማልያን ጠቕላላ ስለዚ ገደፎ አጀንዳ ናቱ ዓሰብን ኤርትራን ዝብል ይኸውን እዚ ኻ ዲስታቢላይዝ intentionally to point where he is forced to fight for his political survive so بزياده that ابزيانين زلواتن points زلون زيلون تاريخ زلون زيلن حسوتن حقن كله لخابيتك بزعب عسب ليت معتن كتزارف كتكلالك سلازي ازي اجندا سلازغونه عسبناتنا نيرا بتاريخ تقبانا كمزيو artificial intelligence كم زبله كريكم زبلو زلو كارتاتات بستفلالي منقد وقيتكم امصو حساب ناي حسب كم زغيركا تقرصو صنيحكا ننابزي اثيوبيا بمولوناتنا ينيرو تبل كالقصيركا بخمز منقدي ابزي وانز تراي زي تادن كارتاتاتينا نرزلنا سلازي افريقيا دما بناي افريقيا اجندا كخلالو افريقيا حنتيا بحد خوينا ينا خنربح نخل نقد ان كان هبان كبحال كخلالو زبل استفلاليو اجنداتات تقيمكا نتي حبريتا كتناوصلك كات انترنت قبلما a push to frame Ethiopia's port ambition as an African agenda نتي ناي بحر ጉዳይ ዝበሃል ዘሎ بدرجه افريقيا كرنا ناي افريقيا صقم كم زغونن سلمتاي معرباوያን ሃገራት ኣምጽኦም ዝፈጠርዎ ዶባት ከም ዘሎን ብሓደ ንኸይን ሰርሕ ከም ዝገብሩናን ከም ኣፍሪቃውያን ክንሓስብ ኣለና ዝብል አጀንዳ ክጥቀሙ ከም ዝኽእሉ ከምኡውን እንድሕሪ ኩሉ እዚ ምስራሕ ኣብዩ ድማ ናብ ወታደራዊ ስጉምቲ ክትከይድ ክፍተን ከም ዝኽእል ወታደራዊ ስጉምቲ ክፍትኑ ከም ዝኽእሉን ኣቐዲምና ድማ ሬስት ኢን ፒስ ኢልናኩም ኣለና ኢልዎም እዚ ነገራት እዚ ድማ በዚ ሕጂ ኣትይዎ ዘሎ ኣብይ ኣሕመድ ብኩሉ መዳይ ብኩሉ ሓይሊ ናብ ኤርትራ ዘተኮረ ፕሮፓጋንዳ እንኮላይ ናብ ኩናት ገጹ ክኸይድ ዝኽእል ፈተነ ክገብር ከም ዝኽእል ከም ዝበልኩኹም ኣብይ ኣሕመድ ብዙሕ ናይ ባጀት ፀገም ኣጋጢምዎ ኣሎ ሓያል ናይ ባጀት ፀገም ኣጋጢምዎ ኣሎ ኢለኩም እዚ ኸ እዚ ኩሉ ሓገዛት ካብ USAID ዝመጽእ ዝነበረ ካብ ካልኦት ኤጀንሲ ዝመጽእ ዝነበረ ኤውሮፓ ሙሉእ ብሙሉእ ናብ ወታደራዊ ዓቕሚ ናቶም ንምዕባል ከተኩሩ ስለ ዝኾኑ ንዝኾነ ይኹን ፎሬን ኤድ ዝበሃል ጠጠው ከብልዎ እዮም ስለዚ ካብዚኦም ኩሎም ሓይልታት ጃፓን እንተኾነ ከምኡ ናብ ወታደራዊ ምስ ቻይና ዘሎ ኩነታት ወታደራዊ ፎከስ ክገብሩ እዮም መብዛሕተን ምዕራባውያን ሃገራት ሓገዝ ገዲፈን ኣብ ነፍሰን ወታደራዊ ዓቕምናተን ክሕይላ ክፍትነን ስለዚ ናብ ኢትዮጵያ ዝመጽእ ፍሉይ ሓገዝ ክህሉ ይኮነን ብዘይ ሓገዝ እዛ ሃገር እዚኣ ወልፍን ሕማም ናይ ሓገዝን ዘለዋ ድማ IMF ዝቦ ዘሎ ሓገዝ ንክንደይ ክቕፅል ይኽእል ምክንያቱ IMF ዕዳ እዩ ዝበካ እዚ ካብ ኮነ ኤርትራ እንታይ ክትገብር ኣለዋ ብኸመይ ክትዳሎ ኣለዋ መጀመርያ ኤርትራ ብዙሕ ፃዕሪ እውን ኣየድልያን እዩ ምክንያቱ ኢትዮጵያ ነውፅ ከም ዘለዎ ውሽጣዊ ፀገም ኣለዎ ውሽጣዊ ሽግር ኣለዎ ኩናትን ዕግርግርን ኣለዎ ኣብ ልዕሊኡ ድማ ኩሉ እቲ ዝረኽቦ ዝነበረ ባጀት ጠጠው ክብሎ እዩ ዶናልድ ትራምፕ ብፍሉይ ናብ ኢትዮጵያ ተገዳስነት የብሉ ወላ ሕልሚ የብሉ ኣይኮነን ንዖም ነቶም ካልኦት ቀዳምነት ንዝነበሮም እውን ኣይግደስን እዩ ዘሎ ስለዚ እዚ ነውፅ ፈጢሩሉን ጭንቀት ፈጢሩሉ ከም ዘሎን ኣቢ ክርዳእና ክኽእል ኣለዎ ብኩሉ መንገዲ ሽግር ሓንቲ ግን ኣብዚኣ ዕድል ኣላቶ ዝለዓለ መጋበርያ ክኸውን ከም ዝኾነ ክንፈልጥ ክንክእል ኣለና ብዝለዓለ ንኣብነት ንግብፂ እንታይ ትደልዩ ክገብረልኩም ክብሎም ክፍትን እዩ ኣብ መንጎ ኤርትራን ግብፅን ዘሎ ዲፕሎማሲ ንምብታኽ እንታይ ትደልዩ ኣነ ክሕግዘኩም ዝኽእል እንታይ ኣሎ ወላ እቲ ዲጋ ከፊተ ማይ ከምፅኣልኩም እንታይ ከም ትደልዩ ክብሎም እዩ ካብ ኤርትራ ንምፍላዮም ሓደ ካልኣይ ንኢማራት ዝደለኹም ውሰዱ ሓግዙና የጥሕኑ ንክብሎም ይኽእል እዩ
مبزعتو وسيدكم الله ግን كل ዘለኩም حجزوني نيرترا ورري عسب زليكم تخونه دما نعسب بناص اخبكم كم دليتكم كتغبروا يقوم كبلهم يخلي ስለዚህ ነቶም መጋበሪያ ክገብርዎ ዝኽእሉ ንብሎም ቀይ መንጸፍ ገይሩ ክቕበሎም ከም ዝኽእል ምግንዛብ ከድሊ ምክንያቱ ከም ኤርትራ ኣይኮኑን ሶም ንመጋባርያነት ኣካል ናይ ፖሊሲ ናቶም እዩ እዚ ድማ ተዛዕበየ ፀገም ናይ ኤርትራ ፀላኢኻ ኣብ ነፍሱ ዝተኣማመን ወይ በይኑ ዝመፀካ ኣይኮነን ተንበርኪኹ ናይ ኩሉ መጋበርያ ክኸውን ዝኽእል እዩ ስለዚ ኤርትራ ቅልጡፍ ወይካ ሓያል ዝኾነ ምንቅስቃስ ክትገብር ክትክእል ኣላ ብዲፕሎማሲ ብርግፅ ትገብር ኣላ ብፍላይ ምስ ግብፂ ዘሎ ምክንያቱ ግብፂ ዝበሃል ነቲ ዓሰብ ዝበሃል ኢትዮጵያ ንኽኣትዎ ዝለዓለ ካውንተር ክገብር ዝኽእል እዩ ስለምንታይ ከም ብለኩም ኣለኹ ወላ እቲ ናይ ወታደራዊ ቋንቋ ብዝለዓለ ናህሪ ከይጀሚሩ ዘሎ ኣብዚ ስምዑ እንጂ ሓደ ክልተ ሰለስተ ጥራይ ክበኩም እየ ኤርትራ ውጥረት ሰፍኖባታል ሹማምንቶቿም ወደ አሰብ መመላለስ አብዝተዋል ከኢትዮጵያ 60 ኪሎ ሜትር ርቀት የምትገኘው አሰብ ተጨንቃለች ከአሰብ 60 ኪሎ ሜትር ርቀት ገደማ የኢትዮጵያ ጦር ይገኛል ኢሳያስ ለአመታት ረግጧት የማያውቋትን አሰብን ከአንድ ወር በፊት ረግጠዋታል በዚያም አመራሮቻቸውን ሰብስበው አወያይተው ትዕዛዝም ሰጥተዋል ይህ ሁሉ በአሰብ ጉዳይ ከተፈጠረው ውጥረት ጋር የሚያያዝ ነው በአቶ መለስ ዜናዊ ስሌት ከኢትዮጵያ እጅ ወጣ ለኤርትራ የተሰጠችው አሰብ ወደ እናት ቤቷ የመመለሻዋ ጊዜ እየቀረበ ይመስላል በመንግስት በኩል አሰብን የማስመለስ እቅድ እንዳለም ታውቋል ጠቅላይ ሚኒስትር አብይ ስልጣን በያዙ በሶስተኛው ወር ነበር አሰብን የተመለከተ ሐሳብ እንዳላቸው እየገለጹት ከዚያ ጊዜ አንስቶ ጋዜጠኞችን ፖለቲከኞችን ዲፕሎማቶችንና ሊቃንን በጽፈት ቤታቸው ጠርተው በሚያናገሩበት ወቅት ሁሉ የወደብን ጉዳይ ያላነሱበት ጊዜ አልነበረም አሁን ግን ቁርጡ ቀን የመጣ ይመስላል አንዴ ከሶማሊያ ሌላ ጊዜ ከሶማሌላንድ ቀለበት ያጠለቀለት ሕጂ እንታይ እዮም ዝብሉ ዘለዉ ብሓፈሻ ብኩሉ መንገዲ ነቲ ኩነታት ናብ ክውንነት ንምቕያር ከምዚ ትሪእዎ ዘለኹም ዝተፈላለየ ዓይነት ስእልታት እዚ ስእልታት ደይ መደይ ብኣርቲፊሻል ኢንተሊጀንስ ዝገብርዎ ዘለዉ እንዲ ግን እንታይ ይገብሮም ኣሎ እስኪ ከምዚ ክንከውን ኢና ንሕና ብፍሉይ ሓይሊ ክህልወና እዩ ሕልሚ ክህልወና እዩ ዓቕሚ ክንሃንፅ ንኽእል ኢና ዝብል ሕልሚ እዮም ዝሸጡ ዘለዉ أنا أبكم زي ما تجرانديوس كم زي عبيتينا أنا تاريخاويين هجراتنا دبل مسلسل زخد لهم أفضل جب حرف توسيقو وطبعا إثيوبيا أنا سمايك خيديو إذا حلم زك شت وقليل نعم أنا أتو again زخون إثيوبياوي بقليلو كشيء تلو زغل حساب تلو زي أفضل جب حرف بالي سلازي إيرترا أفضل جود دايزي من قصة إيرترا من جارز اللي مثلا نقول ناي بحكي وسانة كدليو زخونة وسانة زدليون قلت زخونه منقسقاس اللي كنتات نندر زلنا ኤርትራ برجس نزي كنتات زي بغربات كاتلو خمس لا بكل منقد نرلنا منقسقاسات وني قبرو خمس خلو تي ጫው ዘብሎም ዘሎ ኩነታት ካብ ዜሮ ዝተበገሰ ከም ዘይኮነ መገንዛብ የድሊ እጂ እቲ አጀንዳ ናብ ትግራይ ገጹ ስለዚ ዘሎ እንታይ ንኽገብሩ እዮም ከም ዝገብሩ ዘሎ ናበይ ንመብጽሐዩ ከምዚ ዓይነት ተበግሶታት ዝውሰድ ዘሎ አንተ እዚያ ክትስዕቁም እንታን ስምዕዋ ቀለበት ያጠለቀለት እንደምንም ብሎ በቀለበቷ አጣሎ የአሰብን በርኮ በሰላማዊ መንገድ አንዴ ወደ እጄ መልሳለሁ ብሎ እኮ አስፋልት ማሰራት ጀምሮ ነበር እናንተ አይነ ባንዳዎች ናችሁ ይሸውዳችኋል አብይ ይሸውዳል ብላችሁ እና አንዳርጋ እንታይ ዝብል ዘሎ እዚ ሕጂ ገለ ካብቶም ኣክቲቪስትስ እንዲዩ ኣብይ ኣሕመድ እኮ ንፕሬዚደንት ኢሳያስ ኣብ ኣዲስ ኣበባ ኣምፅኡ ካትም እናገበረን መግቢ ባዕሉ ተገቲሩ ባዕሉ ከብልዖ ኣጆኸ እሱየ እናበለሲ ኣብቲ ገባሕሪ ንክንረክብ ኮቀሪብና ነርና ኢና እቶም ከዳዓት ንኣቢ ንኢሳያስ ከትኩም የታለለካ ኣሎ ኢልኩም ስለዘመንኩሞ ኮይኑ ኣብዩና ይብሎ ኣሎ ኖ ወንደር ነዚኦም ኣብይ የመሓድሮም ከም ዘሎ ቃል ኢሳያስ ግን ናይ ክንደይ ዓመታት ርቀት ዘለዎም እዮም أمين مزياتهم يجي بزح بزرباون زي اللي كايكونا كلتا نجار كن رينا شعو نبتي ناي تجراي كما جنداز سرح زلو كن كيسر زغنا ناب أسمران مزمات أخول مدلوات سجبر زلو من قست بلتقنا تجراي مس شعبية تشاريحة سجات إثيوبيا خيتخون دما بوجان من قست فيدرال شغلتون فتيرو للوم أفريكان إنتليجنس سب مزي تجراي مس إساس عفورك يركب كم زجبر زجلزان تخون عملت سراوي تجراي مس مكوانات إرتراز جبر ركبات عبور حتري نيزع إذا تراحبوا يوم تم في الفلات زردو أفريكا إنتليجنس سب مزي تجراي مس إساس عفورك يركب كم تجبران زجلت أنت خون عملت سرا زيادة ربازية أنا نوح كتيلا نيرا أنت كابتن
ከሰላስልዋ ኤርትራ ምስ ኢትዮጵያ መራሕቲ ናይ ህወሓት ናይ ደብረፅዮን ወገን ምስ ሻዕብያ ተራኺቡ ትብል ሓንቲ ብኩሉ መንገዲ ዘሰራስርዋ ዝነበሩ እዮም እቲ ሓቂ ግን ምስ ግዜ ወፂ ከም ውድብ ሕዚ እውን ሰላም ዘለና ምትክላዊ መርገፂ ብዝኾነ መልክዕ ይልወጥን ካብዚ ብምብጋስ ምስ ኩሎም ናይ ጉረባብቲ ክልላትን ሃገራትን ህዝብታት ሰላምና ንምርጋፅን ንምውሓስን ፃዕርና ክቅፅል እዩ ክልላዊ ሃገራውን ከባቢያውን ፀገም ከም ውድብ ሕዚ እውን ሰላም ዘለና ምትክላዊ መርገፂ ብዝኾነ መልክዕ ስለዚ እቲ ናይ ህወሓት ሓይሊ እንታይ ኢሉሎ መልሲ ኣብዚ ስምዕዎ ምራሕ ጉጅለ ህወሓት ምስ ሻዕብያ ዝጀመርክዎ ርክብ የለን እዩ ክብል ኣፍሊጦሎም ብካልእ ገጽ ሻዕብያ ኣብ ዶባ ትግራይ ኣብ ልዕሊ ህዝቢ ከቢድ መጥቃዕቲ ከም ዝፈነው ተሰሚዖሎም ሚኒስትር መንግስቲ ፌደራል ኣብ ጉዳያት ትግራይ ርእይቶታቱን መርገጽ መንግስቲ ፌደራል ብምሕላፍ ዝፍለጥ ትግራዋይ ዶክተር አብርሃም በላይ ሓይልታት ጸጥታ ትግራይ ዶባት ክሕልው ኣይከኣሉን እዮም ክብል ኣዘራራቢ ክሲ ኣስሚዖሎም ስምምዕነት ፕሪቶሪያ ዓለም ለኻዊ ዶባት ናይ ምሕላው ሓላፍነት ናይ መንግስቲ ፌደራል ምዃኑ ብግልጽ የቐሚጥዎ እዮም ኣብ ሕድሕድ ምንቅስቃስ ኣብ ትግራይ ዘሎ መን እንታይ ይገብር ኣሎ ምስ መን ይራኸብ ኣሎ እንታይ እናገበረ ይውዕል ኣሎ ኣብ ውሽጢ ዘለው ምንቅስቃሳት እንታይ እዮም ምስ ካሊእ ሓይሊ ወፃኢ ሓይሊ ዝግበር ምንቅስቃሳት ድሌቱ እንታይ እዩ ኢንተንሽኑ እንታይ እዩ ብምንታይ መልክዕ ይራኸቡ ኣለዉ ንምንታይ ይራኸቡ ኣለዉ ዝብል ኩሉ ይፍለጥ እዩ ንመን እዮም ዝራኸቡ ዘለዉ እውን ይፍለጥ እዩ ከም ፌደራል ብዙሕ ትዝግበር ዘሎ ርክብ ኮነ ትዝግበር ዘሎ ምንቅስቃስ ንፌደራል ዘስግእ ዓይነት ኮይኑ ዝረአ ኣይኮነን ግን ወትሩ ከም ኣነ ከም ትግራዋይ ክሓስቦ ከለኹ ብፍላይቶም ስለዚ ሕጂ ለንቀነ ኣጀንዳ ተዋሂባቶላ ኩሉ ግዜ ናይ ኣቢ ታክቲክ ፎኳስ እንድያ ናይ ኣምሓራ ጉዳይ ክኾን ከሎ ነቶም ናይ ኣምሓራ ተወለድቲ ንቅድሚት ኣምፅኡ ኣጀንዳ ዝገብሮም እቶም ውሕዳት ኣብ ጎኑ ዘለዉ ደቂ ኣምሓራ ኣብ ናይ ኦሮሞ ክኾን ከሎ ከምኡ እዚ ድማ ኣብቲ ናይ ትግራይ ትማሊ ጀኖሳይድ ኣብ ትግራይ ፈፂሙ ኢሎም ዝኸስዎ ዝነበር እዩ ሎሚ ድማ ንቅድሚት ኣምፅዎ ባይ ዘ ወይ ኣብቲ ግዜ ኩናት ሽም ንክህልዎ ኢሉ ሚኒስትሪ ምክልኻል ገይርዎ ነይሩ ሕጂ ሚኒስትሪ ናይ ቆሎን ናይ ሽሮንዲ ገለ ገይርዎ ዘሎ አይ ዶንት ኢቨን ኖ ኤግዛክትሊ እንታይ ሮል ናቱ ብዛዕባ ከምዚ ዓይነት ፖለቲካ ክዛረብ ግን ኢትስ ቨሪ ሲምፕል ኣብ ኢትዮጵያ እውን እዚኦም ሰባት እዚኣቶም ንመጋበርያ ዝጥቀመሎም ዘለዉ ሰባት እዮም ይፍለጥ ይብል ይፍለጥ ትነብር ኤግዛክትሊ ኣበይ ምስ መን ተራኺቡ ምጠቐስከያ ነርካ problem is you have no evidence ጭብጢ የለ ገለ የለ ስለዚ ልሙዲ ድማ ኣብ ኢትዮጵያ ብዘይ ጭብጢ ንኤርትራ መክሳስ ከም ልሙዲ ተወሲዱ ሓደ ካብቲ ከም ኤርትራዊ ደምካ ዘፍላሓልካ ነገር እንተሎ ከምዚ ተሓታትነት ዘይብሉ ዓይነት ፖለቲካዊ ዕንደራ ካብ ኢትዮጵያ ከምቲ ዝድለ መልሲ ስለዘይተዋህቦ ሓቆም እዮም ከምኡ ክገብሩ ኣሽካዕላል ኣብ ልዕሊ ኤርትራ ብዙሕ እዮም ተፃዊቶም እቲ ማሕበረሰብ ዓለም ንሶም ዝበለይዎ ነቲ ሓሶት ናቶም ተቐቢሉ ስለ ደሳሲይዎ ንዓታቶም ይዝድግፍ ነይሩ The problem with this comes عن الكايدا game over كوينيو. Donald Trump, boss na America مالتيو, he doesn't give a damn about Africa. زعب أفريقيا يقدسوني. أفريقيا يقدسو, issues na إثيوبيا يقدسو ولا قلة يقدسو. لازم ربحي إن كان هباني. كم زي ما درك كم كلنا. هذا كاب قلت سموز عمل له زباني كون. ترجعهم لهم. هجي إثيوبيا أنت يوم زبلوز له. مبارد دونالد ترامب بقلت امكاك تنبر تخليقه سلازم كله كتقبر تخليقه دونالد ترامب ناب كندا كخيد فتنا له ناب بنما كخيد فتنا له نجرينلاند كوسد فتنا له هو حيل سلازلو حيل انت لك دان فانو ديت سعر حيل زلوا كلها تقبر الله سودا حيل انت لك ناب شعبي انت غريبك منغاغخا قرارم تخاق ترقف مخانك تفلت لك ابيك ستايل بوست غيرني راني اذا سلز يا بغل زبلت مغلصيت ناتوميا كاب ኢትዮጵያ عندي رزمصه እንታይ መውጣቱ ኤክስ እዩ ቢግ ኤክስ ኩላቶም ድማ ሓንቲ ዓይነት ሚስ ካልኩሌሽን እዮም ዝፍጽሙ ሓንቲ ዓይነት ጌጋ ያዛላቶም ምክንያቱ ካብ ጌጋኦም ዘይመሃሩ ታሪኾም ዘይንበቡ ስለ ዝኾኑ እሳ ድማ ብዙሕ ህዝቢ ኣለና ሃገራት ሕግዛናየን ቁጠባ ኣለና ገለ ገንዘብ ኣለና ሓፃውንታ ኣኪብና ኣለና ስለዚ ኤርትራ ንሽተይ ሃገር እዩ ክንኣልዮ ንኽእል ኢና ዝብል ዘረባ ዕውር ዘረባ ማለት እዩ ሃይለ ስላሴ ዝጥቀመሉ ዝነበረ ታክቲኮም እዩ ንማንም ለሚኑ ኣፅዋር ሒዙ ይመፅእ ንኤርትራ ድማ ይረክቦ ደርግ ካብ ኣሜሪካ ብተስፋ ምስ ቆረፀ ናብ ሕብረት ሶቪየት ከይዱ ዘሎን ዘየለን ናይ ኩባ ናይ ገለና ዕጢቆሞ ኩለን ኣብ ኤርትራ ተሪፈን ገሊኡ ኣብ ሓወልቲ ኮይኑ ተቐሚጡ ኣሎ ገሊኡ ድማ ስሩዕ ናይ ሰራዊት ኣፅዋር ኮይኑ ኣሎ መለስ የኣይ ካብቶም ክልተ ተማሂረ ኢሉ እሱ ድማ
ናይ ሶቪየት ጉድለት ዝነበረ ናይ ደርጊ ጉድለት ዝነበረ ሶቪየት ጥራይ ስለ ዝኾነ ኣነ ግን ካብ ሶቪየት ክልምኔ ካብ ኣሜሪካ ክልምኔ ካብ ቻይና ክልምኔ ካብ ኩላቶም ንኩላቶም ለሚኔ ንብሙሉእ ህዝቢ ኢትዮጵያ ወሲደ ንኤርትራ ክትክማ ይኽእል ኢሉ ኸይዱ ፈኪሩ ኣፅዋራቱን ሓፂኑን ኩሉ ሒዙ መፅኡ ኣይሰለጦም ሓፂን ብቁጠባ ብእገዳ ገይረ ብታክቲክ ናይ ኣሜሪካ ረቂቕ ዝኾነ ናይ ሲአይኤ ስለያ ገይረ ክትክማ ኢሉ ፈቲኑ እታ ናይ ስለያ ኢሉ ዘበገሳ ገመድ መጀመርያ ንዑ ሓኒቓቶ ብኣ ገይሩ ተቃቢፁ ማለት እዩ እቶም ንሱ ዝገደፎም ህወሓት ድማ ኣይኮነን ንኤርትራ መፅኦም ክገብሩ ነታ ኣዲስ ኣበባ ክቋፀሩ ስለ ዘይከኣሉ ካብኡ ተቆሊዖም ኣብ ትግራይ ድማ ንሓትሕዶም ይባልዑ ኣለዉ መለስ በዓሉ ታተይ ኢሉ ዘዕበዮ ማለት እዩ ክንዲ ናይ መለስ ብልሒ እኳ ዘይብሉ ግን መለስ ብናይ መለስ ታክቲክ ዓብየ ኢሉ ዝመፀ ኮነሬልን ዶክተርን ኣብ ሓደ ግዜ ወዲአየ ዝብል ንክልትዩ ዘይወድእ ሰብ ማለት እዩ መራሒ ኮይኑ ድማ ሕጂ ኣይ ሶምናይ ሳለስቲ ትማልቲ ማለት ሻዕብያ ትሒኖምኒ ኢሉ ብስም ሻዕብያ ዝምሕል ዝነበረ ንሻዕብያ ከኣልየ ኢሉ ድማ ይብገስ ኣሎ it's a very simple ኤርትራ ናይ ኤርትራ ኣብዚ እዋን እዚ ትዕቢት ኣይኮነን እቲ ርግእ ኢሎም ዝርእይዎ ዘሎ ወይ እውን ዘይግደሱ ንሕና ንሓርቕ ኣለና ኣብ ደገ ሓደ ግዜ እቲ ኣብ ኣስመራ ዘሎ መንግስቲ ግን ብፍፁም ዘይዓተቶ ዘሎ ትዕቢት ስለ ዘለዎ ኣይኮነን ተመክሮ ስለ ዘለዎ እዩ ነቲ ኩነታት ይፈልጦ ነይሩ ቅድሚ ሕጂ ናይ ኢትዮጵያ ሓይሊ ኩላቶም ቶም ዝመፁ ኣዝዮም ሓያላት እዮም ነይሮም ሓይሊ ነይርዎም እዩ ብመንፅር ናይ ሎሚ ኣብዚ እዋን እዚ ግን ሻዕብያ ዝበለፀ ሓይሊ ኣለዎ ተረዲኹም ኣለኹም ንኢትዮጵያ ክሕግዝዎ ዝኽእሉ ሓይልታት ድማ ናይ ነፍሶም ፀገም ኣጋጢሞም ኣሎ I mean seriously ፑቲን ንቢልዮናት ከምቲ ናይ ሕብረት ሶቪየት ንኣቢ ክቦ ወላ እውን እንተፈተዎ ዝሕሰብ ኣይኮነን ቁጠባዊ ኩነታት ናይ ራሽያ ኣብ ከመይ ኣሎ ንዑ ከተንስእዳ ክጎይ እምበር ኣብ ካልእ ኣፅዋር ኣብ ካልእ ኩናታት እዩ ኣፅዋር ዝበሉ ምክንያት ክህልዎ ኣይክእልን ምናልባት እየ ዝብለኩም ዶናልድ ትራምፕ ኣፅዋራት ኣይኮነን ንዑ ነቶም ዩክሬን ኣሽሓት ገንዘብ ዝኸፈሎም እውን ኣፅዋር ከቢደሊ የለን ስለዘይብሉ ንቻይና ኣተኪሩ ክኸይድ ስለ ዝኾነ ቻይና ነፍሶም ዝነፍሱ ዝኽኣለ ካብ ኣሜሪካ ክመፅኦም ዝኽእል ፀገም ስለ ዘሎ ክሕግዝዎ ዝኽእሉ ምናልባት እየ ዝብለኩም ዘለኹ ምናልባት እውን እቲ ካልኩሌሽን ክህሉ ከም ዘይክእል ማለት እዩ ምናልባት እሱ ከኣምኖ ዝኽእል ኢማራት ትርኪ ካብዚኣቶም ገለገለ ክመፅኦ ይኽእል እዩ ንነፍሶም እውን በዓላቶም እውን ቴንሽን ስለ ዘሎ ናይ ነፍሲ ወከፍ ኣብ ነፍሱ ዝተኣማመን ጥራይ ክኸዶ ዝኽእል ኣብዚ እዋን እዚ ስለዚ ኣብዪ ኣሕመድ ብናይ ሓደ ሃገር ይኹም ናይ ገለ ደገፍ ኣብ ልዕሊ ኤርትራ ክገብሮ ዝኽእል ኣድማዓይ ምንቅስቃስ ክህሉ ይክእልኒ እዚ ክበሃል ከሎ ግን ሕማቅ ክፍትን ኣይክእልኒ ማለት ኣይኮነን ወይ እውን ግዜ ከባኽን ኣይክእልኒ ማለት ኣይኮነን ስለዚ ኤርትራ ድማ ንከምዚ ዓይነት ሓይልታቱ ክሳብ ዝኣኻኽብ ዕድል ክትበ የብላ ሰራዊት ሰዲዳ ክትዋጋእ ኣለዋ ማለት ኣይኮነን ኣየድልን ንመለስ ብኸመይ ድዮም ኣውዲቖሞ ሰራዊት ሒዛ ብባድመ መፅያ ወይ ተዋጊኣ እኮ ኣይኮነት ንሱ ሓንቲ ግዜ የጋጢሙ ኣቢ መለስ ብኩሉ ቁጠባዊ ዕፅዋ ክገብር ከሎ ሻዕብያ እንታይ ገይሩ ኣብ ውሽጢ መራፍእ ሰዲድሉ ዝغلو ነግዶ ገለዶ ድብሉ ብየማንን ፀጋምን ክፍንጅርዎ ምስ ጀመሩ ዓቕሊ ፀይብዎ ኣይዶነ ብኸመይ ሜታ ይፈልጥን እቲ ስርዓት ግንቡ ገይሩ ቅሂሙ ሕጂ ድማ ንሻዕብያ ንእሽተይ ስራሕ ጥራይ ዘድልዮም ምክንያቱ ንኣቢ ክፍንቅልዎ ኣንቂዶም ተበጊሶም ዘለዎ ሓይልታት ስለ ዘለዋ ውሽጢ ንእሽተይ ጥራይ ዘድልዮ እንታይ ከም ዝገብር እውን ንፁር ክኸውን ኣይክእልኒ ግን ናይ ሻዕብያ ፍሉይ ሓገዝ ዘድልዮም ሓይልታት ኣሎ ፋኖ ዝበሃል ኣሎ ኦኔግ ሸኔ ኣሎ ካልኦት ሓይልታት ኣሎ ንዓቢ ክብንቅርዎ ዝደልዩ ስለዚ ሲምፕል ስሞል ሄልፕ ዘድልዮም ፕሮባብሊ ገለ ነገር ሓገዝ የድልዮም ግብፂ ድማ ነቲ ፋንድ ንክትገብሮ ፀገም ክልዋ ከም ዘይክእል ፍሉጥ እዩ ምክንያቱ ኣብዪ ኣሕመድ ካብ ስልጣኑ ክብንቆር ስለ ዝደሊ ስለዚ እቲ ገይም ናብ ሕማቅ ገፆም ክኸዱ ተጀሚሮም ንመን ክኸፍእ ከም ዝኽእል ምርዳእ የድሊ እቶም ፀንብሩና ዝኾኑ ድማ ዝብልዎ ዘለዎ ስምዑ እቶም ፀንብሩና ማለት እየ ነት ተሰርሐ ኣብ መንጎ መረብ ማዕዶ ዘለዉ ተጋሩን መረብ ወን ናውዚ ዘለዉ ተጋሩን ዲኑ መጀመርያ ንኣብ ዝተዋሃበት መልሲ ስምዑ ኣብዚያ ድሕሪኡ ናብቲ ናይ ኣብዚ እንደራ ሚሊታር ተኸዲኑ ሊፕስቲክ ተለኻኺዩ ካብ ኣዲስ ኣበባ ክውል ኢሉ ከቲተ ኣለኹ ክብሎም ቀኒ እሱ ግን ናብ ጥቓ ዶሽካ ብሬን መስርዕ ብሬን ክሊፕ እዩ ከልዕል ቀኒ ኮይኑ ባጎቤ ነቲ ጁንታ ውሕጥ ውሕጥ ኣቢሉ እሊ ምሰበለሉ ግን ተመሊሱ ከምዚ መኸተ ዘካየደ ዓይነት ገይሩ ምናልባት ባሕር እውን ሕጂ ከምኡ መስሊ ኸውን ሕጂ ግን ኣብ ባሕርና ገፁ እንተጠሚቱ ነተን ዘለዓለን ክሊፕ ኣረኪቡ ብሓጎታቱን ኣቦታቱን ኣብታ ባሕር ዘለዎ ከርክብ እዩ ባሕር ዝበሃል ይብሉን ሕጂ እዚ እቲ ታሪክና ከምዚ እንዳበሉ ሕጂ ሕሱም ጎረቤት ከምዚ ዓይነት እዚ ከምዚ ምስ ጤሳስ ጥዑይ ጎረቤት ይሃብካ ዝበሃል ዝበልናዮ እንታይ ይዕድመልካ እዚ ሕጂ ከምዚ ዓይነት ሓደ ዝወራዘ ክፉእ ፀላኢ ከም ዓራቕን ሸምጋልን ኮይኑ ንክመፅእ ባይታ ይፈጥር ምክንያቱ እዞም ጎረቤት እዚኦም መዋእሎም ፅጋዕተኛ እዮም መዋእሎም ኣሜሪካ ኩባ ራሽያ እንዳበሉ እዮም ዝነበሩ
بمولهم زم نتقصنا يوم كأ عصورة إيرترا فتينو سوفيت حبرت فتينو كوبا فتينو مستن تتطلعهم مع لازم بلا حسين مسين حزام مسينهم نفسحل أركيبهم كاي من لسنيرم كسار حجي خاص تخكل ساعتها زربا ولا حنت توسخا يبلان من البازرو كبوس ترفهم زع كبوس لزلوم يكون زغل نغزل أمونغو مرب ኤርትራውነት ተሰርሐ አመንጎ መረብ ማዕዶ ዘለው ተጋሩን መረብ ወድ ናውዚ ዘለው ተጋሩን ብዙ ተፈጠረ ኢንተራክሽን እዩ ኤርትራውነት ተሰርሐ ኤርትራውነት ፈጣጥራ ያዝለክ ዘለው ሶ ዛ ኤርትራውነት ዲ ኤርትራናይዝ ተይዘይተገራ ያዝለክ ዲ ኤርትራናይዜሽን ማለት መስለክ ዝለክ ዘለው መጀመሪያ ነገር ኤርትራውነት ሲ ወይ በረኪና ዲዩ በገለዲ ተሐጺቡ ጸርሎ ካፍቲ ኤርትራውነት ፕሪንሲፕል ኮጸሎ ካፍቲ ሀገራው መንነቱ ኮጸሎ ማንያቱ ሀገራው መንነቱ ትግራይ በምጽላይ ዝምስራት ውትድርናን ድንቁርናን ትግራይ በምጽላይ ሰለስቴን ከዘየማሊው ኤርትራው ባህል ይኸል እዚ አነ ይኮንኩ ዝለክ ዘሎ ዝገሪ ያቦ ለምከነ አማን ኤልያስውን ሲዙላ ዘሎ ተጋሩ ኤርትራውነት ሲ ትግራይ በምጽላይ ዝግለጽ ይል አማን ኤልሳለ ነገር ውስጥ ኢንተርቪውስ ጎርክ ዮሴፍ ገብረ ሕይወት በተደጋጋሚ ዝብሎ እዩ ካልኦት ኤርትራውያን ልሂቃን ዝብሎ እዩ ፀረ ትግራዋይ እንድሕር ዘይ I don't know ከመይ ዓይነት መጽሓፍ ይንቢብ እዚ ሰብ እዚ ኣነ ክርዳእና ይክእልኒ ብኤርትራውነት መሊሱ ክኹላይ ዝሓወይ ኬትካ አንተ ደሊኻ ኢትዮጵያዊ ኩን ተደሊኻ ትግራዋይ ኩን ንዓኻ ዝምልከት ኤርትራውነት ንስኻ ስለ ዝፈተኻዮ ንስኻ ስለ ዝፀላእኻዮ ንስኻ ስለ ዝዕገርገርካ ዝቕየር ነገር ኣይኮነን بدم نايجانو زمت مننتيو لعل زخوني يخون اب افريكا ناتكا كوالوت اثيوبيا وز بحال مننت كابي ما بقولوا ولا انتي مخانو زي فلت مغنياتو حيال اثيوبيا ما بقول تزلوكم وي مننت تزلوكم نحاتكم كتمناچو تاي منبركم ኤርትራው ነዝ በحال ግን ትክክለኛ ታሪክ ዘለዎ ካብ ዝተፈላልየ ታሪኻዊ ምዕራፋት ዝመፀ ህዝቢ ኤርትራ ድማ ንተጋሩ በመጽላዕ ኣይኮነን ኤርትራውነትና ንገልጽ ንስኻ ኣብ ርእስኻ ዝኣተወካ ጸገም ስለ ዘለካ ንነፍስኻ ኢኻ ዲ whatever ንዓኻ ዝምልከት ብዛዕባኻ ክዛረቡን ድሌት የብለይን ካብ ምንታይ ተበጊሱ እዩ ከምኡ ዝብል ዘሎ መሲልኩም ነዚኦም ስለ ዝረኣዩ እዮም ሓቆም እዮም ካብ ሓደ ክትሪኦ ከለኻ እቲ ኤርትራውነት ከማቶም ኤርትራዊ ኢሎም ኣብዚ ኤውሮጳ መፅኦም ወረቐት ዝወሰዱ ንዑ ደቂ ሓቦታቱ ክኾኑ ዝኽእሉ ዝገብርዎ ዘለዉ ስለ ዝረኣዩ እዚኦም እዮም ተፈትሒና ንቃለስ ኣብ ኤርትራ ኢሎም ሰማያዊ ባንዴራን ቀይሕ ባንዴራን ሓዊሶም ዝኸዱ ነዚኦም ስለ ዝርኢ ዘሎ ዝገብርዎ ዘለዉ ኩነታት እዩ ስለዚ ካብ ዜሮ ደርፍናቶም ከምኡ ማልያናቶም ከምኡ ጭርሖናቶም ከምኡ ስለ ዝኾኑ ትግራይ ትዕወት ዝብሉ ዝነበሩ ስለ ዝኾኑ እዚኣቶም እዮም ኣብ ተቃለስን ኤርትራ ኢና ኢሎም ዝዛረቡ ዘለዉ ስለዚ ነዚኦም ስለ ዝርኢ ዘለዉ ኩሉ ሰብ ከምኡ ተመራሕቶም ከዓ ብርጌድና ሓመድን ዑይ ተቃሊሱ ዝብሉ ዘለዉ ሕልፍ ሓሊፎም ኣብዚ ዝብልዎ ዘለዉ ካን ተሪኻኻ ትስካሕ ዲኻ ገለመለ ማለት እዩ እዚ እቲ ጭርሖናቶምን ዘረባናቶምን ብሓፈሻ ንጉሆ ሰማያዊ ምሸት ቀይሕ ዝነበሩ ሰባት እዛ ባንዴራ እዚኣ ሒዝና ክንስዕስዕ እንታይ ይፀገም ሽግር የብሉን احنا وش شجر يقولون إن إحنا خينا سأقام ذو نبرون أي مثلاً ولا زبانديرات الزارب أي مثلاً على معرخ ندزي شو بانديرها هسكات كيت سأقام زبالي يقولون بانديرها سود نحرقينه you have no problem أبزيا ونحنت اللابو جرنا نسقرا VIP very important person يلوم حدا جزء أب أخيبهم أبز عدي تساتيفان أب أخيبهم أب كونفرنسهم very important person يلوم كاب نرويج أو عمو ኮሜዲያን አይነት እዩ ከም ኮሜዲያን ጆክ እና ገበረ ይዝብሎ አታ ተዓሰብ ዝብልዋ ታይ ከተጠቅምናላ ንፈል ወላ እንተወሰድዋ ኢሉና ዳርጋ ሸሓብልና ንኸውን ተኣኪብና ህዝና ሰምዓካ ስቁኢልካ ምውፃእ እሞ ሞት ኢልና ኢልና هذا 4-5 نخون عبيتي أرجوتي أبتو ما قال نيرنا إلنا الحار سمعوا تجازع هم قالت عش مثل الخانة أو نقال سبات أخرينا هنا مثلاً أخرينا هنا مثلاً
ሓንሳካ ተዘረባ ስኢል እዩ ካብዚ ኣፍና ዙቕ ዝብል ኢና ሓስበልና ኢሉና አትሊስት ዝኣኽለን ጥሒነን ዝበዓለ ማርያም ብላ መሰረቱ እታ ንሕና ተጋሩ ኢና ትብል መቃቃሊት እያ ሃገራዊ ሓላፍነቱን የብላን እንድሕር ትግራይ ልዕሊ ኤርትራ ተገድሰካ ኮይና ኪድ ኢትዮጵያዊ ኹን ኣነ ስለ ዝሓመቕኩ እንታይ ኢና ንርኢ ዘለና መሲልኩም ናይ ብሓቂ ዘበን ተፈዳዳሕ ስለ ዝኾነ ኩሉ እቲ ዝኸድዎ ዘለው ኣይኮነ ነቲ ኤርትራዊ ክቕይሩ ንሳቶም ንሓድሕዶም ኣብ ሓደ መኣዲ ንክመፁ ፍጹም ኣይክእሉን እዮም ምክንያቱ ድጉል ዝኾነ ኣጀንዳታት ዘለዎምን ገለገለ ድማ ብቕኑዕ ልቡ ኣብ ኤርትራ ዴሞክራሲ ከምፅእ ኢሉ ዝቃለስ ኣሎ ኩሉ እቲ ብቕኑዕ ልቡ ኤርትራዊ ኮይኑ ንናይ ኤርትራ ለውጢ ንክገብር ናይ ፖለቲካ ምስኦም ዝኸይድ ዝነበረ መመሊሱ ይንፅረሉ ከም ዘሎ ኢና ንርኢ ዘለና and these people እዚኦም ሰባት እዚኣቶም ናይ ኤርትራቶም ዝበለፁ ህያብ እየ ዝብሎም ኣነ ምክንያቱ እቲ ሕቡእ ኣጀንዳ ኣብቲ ህዝቢ ኤርትራ ሕንፍሽፍሽ ክፈጥር ዝኽእል ዝነበረ ነገር ፅቡቅ ገይሮም ነቲ ህዝቢ ይምህርዎ ስለ ዘለው ከመይ ኢሉ ክመፅእ ክእል ፀላኢ እንታይ ፀወታ ክፃወት ክእል ብከመይ ከሽካዓካ ይኽእል ፅቡቅ ገይሮም እዮም ነዚ ህዝቢ ዝምህርዎ ዘለው ስለዚ በቲ ፅቡቅ ነገር ጥራይ ኮንካ እንትምህሮ ሰብ ካብ ሕማቅ እውን ይመሃር እዩ እዚኦም ሰባት እዚኣቶም ድማ ፌቨር እዮም ንህዝቢ ኤርትራ ዝገብርሉ ዘለው ድጉል ኣጀንዳ ንህዝቢ ኤርትራ ነዊሕ ዋጋ ዘኽፈሎ እንተሎ ከምዚ ኢሉ ዝመፅእ እዩ ዘይፀረየ ፖለቲከኛ ኮይኑ እዚኦም ሰባት እዚኣቶም ከም ገለ ኢሎም ኣብ ኤርትራ ኣብ ስልጣን ተዝመፁ ነይሮም እንታይ ምገበሩ ኢኻ ትሪኦም ኣብ ደገ ከለዉ ዝገብርዎ ዘለዉ ሪኢኻ ኣብ ስልጣን ተዝመፁስ እንታይ ምገበሩ ኢኻ ትርኢ ኣብ ዓዲ ሕግን ስርዓትን ከለዉ ንሰብ ብደንጎላ ክፈቅኡ ዝፈተኑ እንታይ ዝገበረ ሰብ ወላ ሓንቲ ሕጊ ተማዚዙ ገንዘቡ ከፊሉ ፌስቲቫል ዝገብር ዘሎ የኣይ ነተጋሩ ንሕጉስ ኣለና እቶም ኣብ ዓውደ ኩናት ተዋጊኦም ክዕወቱ ዘይከኣሉ ንዓታቶም ንክሕጉሱ ህዝቢ ኤርትራ ክፈቅኡ ዝፈተኑ እዮም so much about this ኣብቲ ናብ ፅቡቅ ገፅና ስግር ከነብል ምናልባት ሓንቲ ዚያትራ ይስምዑ ሞ ድሕሪኡ ክንሰግድና መንግስቲ ፕሮፓጋንዳ ምግባር የድልዮ ካልእ ፕሮፓጋንዳ ምግባር የድልዮ ሞባይል ኣለዎ ቢዱ ዳርጋ ዝበዝሐ ኣባል ሰራዊት ኤርትራ ኩሉ ሞባይል ኣለዎ ኩሉ ትብልዎን ትገብርዎን ድማ ኩሉ ይከኣተሎ ነይሩ እዩ ስለዚ ሎሚ ዓይንትኩም ብጨው ሓፂብኩም ነቲ ሰራዊትና ኣፈሙዝካ ጥዎ ክትብልዎ ከለኹም ክሳዕ ክንደይ ተነድርዎ ከም ዘለኹም ኣይተረዳእኩምን ብሕርቃን ዝጠመየ ኣራዊት ኮይኑ ይፅበየኩም ዘሎ ብፍላይ ንዓኹም እቲ ሰራዊት ሎሚ መንግስቲ ፕሮፓጋንዳ ምግባር የድልዮ ወላ ሓንቲ ዘረባ ኣይተድልያ ኒ ኤግዛክትሊ እታ መልእኽቲ እሳያ ሓንቲ ብዚኣ ናይ መወዳእታ ክንሪኣ ደልየ ዘለኹ እዛ ትሪእዋ ዘለኹም ካብ ኤርትራ ዝመፀት እያ እዛ ስእሊ እዚኣ ኣብ ስርሒት ፈንቅል ዝነበረ ኩነታት እትገልፅ እያ ናይ መዓልቲ ናፅነት ከባቢ ናይ ስርሒት ፈንቅል ዝነበረ ኢቨንትስ ወይ እውን ኮንሰርትታት ኢና ንርኢ ሓደ ግዜ ኣብ ኤርትራ ርኡይ ዝኾነ ድኽመት ኣበይ ዝረአ ዘሎ መሲልኩም ማርኬቲንግ ማራ ኢና ሕማቃት ኤርትራውያን ማርኬቲንግ ዝበሃል ወይ እውን ምውዕዋዕ ኣይንኽእልን ኢና ገለገለ ሰብ ኣሎ ንሕና ገበርትን በር ተዛረብቲ ይኮናን ዝብለና ሓመድ ክዕደ ይብለካ ዘበኑ ዘበን ዲጂታል ሚድያ እዩ ትገብሮ ዘለኻ ንዓለም ተደይነጊርካዮ ዝመፀካ ሰብ የለን you have to work marketing ዝበሃል ናይ ማልቲ ቢልዮን ዶላር ስራሕ ኢሎሚ you have to market yourself ገለ ከምዚ ጅግንነት እዩ ዝቆፅሮ ንነገራትካ ንዓለም ዘይምፍላጥ ድኳን ከፊትካ ድኳን ከም ዝኸፈትካ ፅቡቅ ከም ዝኾነ ድኳንካ እንዳሻይኻ ፅቡቅ ምዃኑ ዘይተዋዓውዖ እንተሕሪ ኮይንካ ስለምንታይ ዘይተዓወትኩ ኢልካ ይትዛረብ ምክንያቱ ንኸይትዕወት ስለ ትሰርሕ ዘለኻ ኣነ ነቶም ሰባት ከምኡ ዝብል እየ ዝብለኩም ዘለኹ ንሕና ንሰርሕ እምበር ኣይነግርና ኢሎም ኣብዚ ንዓይ ኮሜንት ይገብሩለይ እሞ ንሱ ጅግንነት ኮይኑ ድዩ ኣይ ትነግረን ዘለኻ ንዓይ እቲ መንግስቲ ኣብ ኤርትራ ዝሰርሕ ዘሎ ስለምንታይ ዘይነገራ ይብሎን ኣነ ምክንያቱ ዝሰርሕን ዝነግርን ንበይኖም እዮም ክልተ ነገራት እዮም ዲጋታት ዝሰርሕ ዘሎ ብዛዕባ እቲ ዲጋታት ስራሕ ጥራይ እዩ ዘገድሶ ነቲ ዲጋታት ስኢሉ ናብ ካልእ ከም ዝግበኦ ኣካል ግን ኣሎ ንዑ ክገብር ከኣለዎ እዚ ተግባራት ኦቨርላፕ ዝገብሩ ይኮኑን ነቲ ሓደ ኣብ ዲጋታትን ኣብ ሕርሻታትን ዝጓየ ዘሎ መንእሰይ ስኢልካ ኣብ ሶሻል ሚድያ ውርደይ ትብሎን ኢኻ ሓደ ናቱ ስራሕ ክህልዎ ኣለዎ ስለዚ ኤርትራ ማርኬቲንግ ዓብ ስራሕ የድልያ ኣሎ ክንብል ከለና እዚ ንሪኦ ዘለና መብዛሕትኡ ሰብ ኣብ ካልእ ሃገራት ዘጋጠመ ይመስሎ ኣብ ኤርትራ ዘጋጠመ ክመስሎ ይክእልኒ ዋይ ምክንያቱ ሳሕቲ ዝወፅእ ሓበሬታ ከምቲ ዝግባእ ድማ ስለ ዝወፅእ ክንዲዚ ኣሽሓት ሰባት ከለዉ እዚ ነገር እዚ ብብዙሕ መንገዲ ክዋዕዋዕ ይግብኦ ምክንያቱ ቫይብ ብሎ ከምዚ ዓይነት ኢንቫይሮንመንት ከምዚ ዓይነት ኩነታት ሰባት ይስሕብ እዩ መንእሰያት ይስሕብ እዩ ቱሪስት ይስሕብ እዩ ስለዚ ቱሪስት ኣይንደልና እኮ ድብሉና ኣለዉ ድሓን ንስኻትኩን ዓሁን ገዲፈ የዛረብ ምክንያቱ ገንዘብ ሃገር ገንዘብ የድልያ እዩ ገንዘብ ንስኻ ትቦ ውሑድ 10 ቅርሺ 20 ቅርሺ ዘይኮነ ገንዘብ ሃገር የድልያ እዩ
ሃገር ገንዘብ የድልያ ኢንቨስትመንት የድልያ ቱሪዝም ድማ ገንዘብ ይዘምጽ ኤርትራ ቱሪዝም የድልያ እቶም ኣብ ደገ ኮይኖም ነዚ ዘይርዶም በዓልኩም ትፈልጡ መንግስቲ ኤርትራ ገንዘብ ከም ዘድልዮ ይፈልጥ ቱሪስት እስካ የድልይ ወይ and he's working for that ምናልባት ኣብቲ ዝገብሮ ዘሎ ስራሕ ማርኬቲንግ ድኽመት ከም ዘሎ ንርኢ ኣለና ስለዚ ማንም ሰብ ከምዚ ዓይነት ቪድዮ ክረክብ ከሎ ናባይ እውን ስደዱለይ ፕሊዝ ጽቡቕ ቪድዮ ክትቀጥፈትኑ ናባና ስደዱላ ንሕና ብዝከኣለና ከነዋዕውዖ ክንፍትን ኢና I know እዚ ነገራት እዚ ክንዲ ጽቡቕ ዝመስል ነገራት ከላ ብኤርትራ ንደገ ዝያዳ ሓንቲ ቪድዮ ኣባፅዕ ነቲ ሕማቕ ክፋላሲ ኢሎም ሚልዮን ግዜ ንዓሸር ዝገብሩ ዘለዉ ንሪኦም ደይለና ነቲ ጽቡቕናትና ድማ ከነዋዕውዖ ክንክእል ኣለና ናይ ነፍሲ ወከፍ ኤርትራ ሓላፍነት ድማ እዩ ሼር ክትገብሮ ክትክእል ኣለካ እዚ ነገር እዚ ፖስት ተገይሩ ሼር ክትገብሮ ግዴታ እዩ ነቶም ሚድያ ዘለና ጥራይ ትጸበ እዩ ምክንያቱም ነፍሲ ወከፍ ሰብ ክሰርሓሉ ተኽኢሉ ጥራይ ትፅልዋ ክህልዎ ዝኽእል እምበር ውሕዳት 5-6 ቻነላት ስለዘይገበሮ ኢልካ ዘረባ ውፅኢት ከምፃ ይክእል እያ ምሰውሪ የለ ረቢት ሓሪቕ ኣለኹ ምክንያቱ ነዚ ምስራዊ ኾነ ካብ ልበየ ተሓጒሰ ኤርትራውያን መንእሰያት ከምዚ ኢሎም ክሕጎሱ ይግብኦም እዩ ነዚ ጽቡቕ ነገር ናይ ኤርትራ ድማ ሼር ክንገብሮ ክንክእል ኣለና ከነዋዕውዖ ክንክእል ኣለና እቶም ኣብኡ ዝነበርኩም ድማ ከምዚ ዓይነት ስእሊ ኤርሊንክ ድማ ንግረ መንገደይ ለበዋ ይብል ከምዚ ዓይነት ስእሊ ብፍልይ ዋላ ትሕዝቶ እንተዘይብልኩም ንበይኑ ኣውርድዎ ፕሊዝ ነቶም ካልኦት ኣብ ደገ ዘሎ ሚድያታት ዓበ ሓገዝ ክህብ ይኽእል እዩ ከምዚ ዓይነት ቪድዮታት ክህሉ ከሎ ሼር ግበርዎ everybody wants to see this ኤርትራውያን ድማ ብፅምኢ ናይ ጽቡቕ ነገር ናይ ህዝቦም ናይ ሃገሮም ስለ ዝሳቐዩ ነዚ ነገር ዝክርይዎ ደስ ይብሎም ናይ ሎም ሃሳብ ዝኽውድየ ላይክ ግበሩ ሰፖርት ግበሩ ንኹሉ ከምዚ ዓይነት ፃዕሪ ዝገብር ዘሎ ድማ ደገፍኩም ኣይተውሕዱ let's go ሒደትን ቁንጣሮም ኢሎም ተነዓሱ ኢዶም ሂቦም ሕጂ ሓልዮም ምስ ፈረሱ ኣብ ኢድናዩ ዘሎ እላወት ትጓሶም ኣብ ኢድናዩ ዘሎ ስራዮም ተፈውሱ እንታይ እማለታይ ንሕና ዘይንኽእሎም የለን ፍፅም የለን ንሕና ዘይንኽእሎ ኣብ ኢድናዩ ዘሎ ተወዲ እዩ ፀወታ ግብርዩ ዝስዕርካ ዋጭዋጭ ወይ ሆይታ ይብል ኣሎ ጅግና ይብል ኣሎ መሪ ስክትራይ ዓቕሊ ቀሪብ እዩ ክወድ ኣብ ኢድናዩ ዘሎ ህላወት ትጓሶም ኣብ ኢድናዩ ዘሎ ስራዮም ተፈውሱ እንታይ እማለታይ ንሕና ዘይንኽእሎም የለን ፍፁም የለን ንሕና ዘይንኽእሎ ኣብ ኢድናዩ ዘሎ ወሰኑ ማእከሉ በረድ ፀሓይ ረግዲ ዝበሉ ከምቲ ዘደየናዮም ዋላ መሳቕሎ